እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሎሚ እውን ካብዝን ካብትን ዝብል መደብ ሒዝና ቐሪብና ኣሎና። ኣብርሑቕን ኣብ ቀረባን ኮንኩም ድምፂ ሰላምና ንምክትታል ልብኹም ኣዳልኹም ብዝተፈላለየ ማዕከናት ትፀባበየና ዘለኹም ሰማዕትና ሰላም ኣምላኽ ይብዝሓልኩም እናበልና ናብዚ ናይ ሎም ዓርቢ መደብና ብሓጐስ ንዕድመኩም። ሕጂ እውን መምህር ክብሮም እቲ ቅድሚ 2 ሰሙን ዝጀመሮ ኣብ ቤቱ ብኸመይ ንነብር ዝብል ኣስተምሮ ሒዙ ኣብ መስመር ኣሎ። መጀመርታ ግን ሕያዋይ ጓሳ እናበለ ሮቤል ሓውና ክዝምረልና እዩ። حكي زحكوس عزايو كم يسوس كواسيكو كم يسوس بلير كبير لبغا زوصينكو أبتحتي زلالنا يخنافو وحش مزقعي رغيبه ينبر اللغو خموالتا بزكي وتخبيبه حيا واي قواسا يسوس حيا واي قواسا حيا واي قواسا يسوس حيا واي قواسا حيا واي أبو يسوس حيا واي أبو حيا واي أبو يسوس حيا واي أبو لواتوكا بيوزي بلد بزي زرحر بزتاب الجواز ክቡራት ሰማዕቲ ሓውኩም መምህር ክብሮም ቀሪበ ኣለኹ። ሎማዓንቲ እውን ሬድዮ ሰላምና ከምቲ ልማዳ ናይ እግዚኣብሔር ቃል ሒዛ ቀሪባ ኣላ። እግዚኣብሔር ከምቲ ትማሊ ዝረድአና ሎማዓንቲ እውን ክረድአና እዩ። መበገስየይ ቀዳማይ ሳሙኤል ምዕራፍ 15 ካብ 1 ጀሚሩ እግዚኣብሔር ቃል ንሳሙኤል ይዛረቦ። ሳሙኤል ድማ ንሳኦል ኣብ ልዕሊ ህዝቢ እስራኤል ንጉስ ክትከውን ክቐብአካ እግዚኣብሔር ንኣይ ለኣኸኒ ይብሎ። መጀመርያ ሳሙኤል ንሳኦል ክቐብኦ ከም ዘለዎ ብርግፅ እግዚኣብሔር ኣምላኽ ተዛሪይዎ እዩ። ንጉስ ክኸውን ህዝቢ ክመርሕ ካብ እግዚኣብሔር ተቐቢሉ ነቲ ህዝቢ እንደገና ክቕብል እግዚኣብሔር ብርግፅ ሓሪይዎ ሳሙኤል ከዓ ቀቢእዎ እዩ። እምበኣር እቲ ፍረ መንፈስ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል ዝብል እዚ ኩሉ መልእኽቲ ብሰፊሑ ሓቂፉ ዝሓዘ እዩ። ይኣኽለኒ ክንብል ከለና እግዚኣብሔር የለምልመና፣ የፀግወና፣ ዘድልየና ኩሉ ይባርኸና እዩ። ኣብ ናይ ተሓለፈ ትምህርትና እውን ርኢናዮ ነርና ነቲ ቓል ምላሽ ክንህብ ንዑ ክንነብር ከለና ኣብ ምእታ ምውፃእና ኣብ መሮር፣ ኣብ ከተማ፣ ኣብ ገጠር፣ ኣብ የትም ስፍራ ብነገር ኩሉ እግዚኣብሔር ኣምላኽ ከም ዝባርኸና ርኢና ኢና። እግዚኣብሔር እሙንን ጻድቕን እዩ። እቶም ናይ ክርስቶስ ዘበሉ ከዓ ነቲ ስጋም ምስናይ ፍትወቱን ትምኒትን ሰቂሎሞ እዮም እዩ ዝብል። ሕጂ ንሕና ናይ ክርስቶስ ካብ ኮና ስኒ ንክርስቶስ ዳ ካብ ፈለጥናየ ስኒ ናይ ክርስቶስ ዳ ኢና እምበር ድሕሪ ሕጅስ ንዓለም ሲ ምላሽ ኣይንባን ኢና። ንሕና ስኒ ኣብ ምድሪ ንነብር፣ ነገር ግን ናይታ ሰማያዊት መንግስቲ ኣምላኽ ኣምባሳደራት ኢና፣ ወኪላት ዳ ኢና እምበር ማለት ከም መፃዕተኛታት ኩኑ እዩ ዝብል። ኣብዚ ነበርቲ ኣይኮናን ነገሩ። ምድሪ እውን ትሓልፍ እንድያ ናይ እግዚኣብሔር ቃል ካብ ዝሓልፍ
ሰማይን ምድርን ከም ጨርቂ ተጠቅሊል ሐልፍ ይቀልል ይልዎ ንምንታይ ናይ እግዚአብሔር ህያው ይሐይዩ ናይ እግዚአብሔር ቃል አይስንጠቅን አይጽሙልን አይረግፍን ህያው አይጽሙልን አይጡልግን ስለዚህ ንናይ እግዚአብሔር ቃል ክንእዘዝ ነትቃሉ ምላሽ ክንህብ ክንፈርህ እግዚአብሔር አምላክ በቃሉ ይዛረበናለው ክብሪን መድሐኒና ንጎይታታን ንኢየሱስ ክርስቶስ ይሁን እምባር ህይወት በመንፈስ እንተ አልያትና ሲብል በመንፈስ ከዓ ንመላለስ በቃሉ ከዓ ንመላለስ ክብሪን አምላክና ንእግዚአብሔር ይሁን ስለዚህ እዚን ከምዚን ዓቂፉ ዘሐዘይት ትምርቲ ለማ አንቲ ነትና እግዚአብሔር ቃል ከምና እግዚአብሔር ቃል ክነብር እግዚአብሔር አምላክ ኃይሊ ምስቱዓል ብርተዐ ጸጋ ክርስቶስ አብ ህይወትና አብ ልብና ይሐትመልና እምባር ክንቅጽል ከለና ክንደየናይ ቃል በቃል ክንሪአይና አማሊክ ንህዝብ አምላክ በሙሴ መርህነት ወጽፈሎ አብ ዘጻት ምዕራፍ 17 ፍቅዲ 8 ክሳብ ፍቅዲ 16 ከመይ ነይሩ ትኾነታት ናይ እግዚአብሔር ቃል በዓሉ ክነግረናይ ካብ ፍቅዲ 8 ሽዑ አማሊቃውያን ይብል ናብረፍ ደም መጽዮም ምስ እስራኤላውያን ውግእ ገጠሙ ይብል ይገርም እንታይ ውግእ ዘግጥሞም አለኮ ንሶም ስኒ አጀንዳ አለዎም መንገድ አለዎም ምንም እኮ ዝወስድሎም ነገር የለም ናብ ገዞም አይአተወምን ይም ናማለምውን አይአተወምን ይም ምንም አይገበርዎምን ይም ሪኹም አለኹም ብሩኻት ሰማዕቲ ዝዋጋ ኃይልን ተለሲ ንድሕዳ ምስ እግዚአብሔር ሃሊኻስኒ ንስዩ ዝዋጋልካ ንስዩ ዝዋጋልካን ንስዩ ዘባረልካ ንስዩ ዝከላኸለልካ ንስዩ ቅጥሩ ዝኾነካ ስለዚ ምንም አይገበርዎምን ግን አማሊቃውያን አብረፍድየም ዝበሃል ቦታ ጸኒሖም ነቲ ቅዱስ ህዝቢ ነቲ ኺዳን ዘለዎ ህዝቢ ኣብ መንገዲ ጸኒሖም መንገዲ ዓፅዮም ክዋግእዎም ክቃወምዎም ዕንቅፋት ክኾንዎም ንርኢ ኣብ ምድረ በዳስ ዝዋግእካ ድዩ ዘድልስ ማይ ዘቐብለካ ኣብ ምድረ በዳስ እኽልን ማይን ዝበካ ምግቢ ዘቕርበልካ ድኻ ትደልስ እንደገና ዝዋግእካ በዚኣ እግዚኣብሔር ብጣዕሚ ከም ዝተቆጥዐ ናይ እግዚኣብሔር ቃል ይዛረበና ንሙሴ እውን ኣብ ታሕቲ እዚ ታሪክ እዚ ክፀሓፍ ከም ዘለዎ እዚ ጉዳይ እዚ እግዚኣብሔር ኣምላኽ ከምዘቀየሞ ከምዘጣዓሶ ወይ ከዓ ከምዘጉሆዮ ከምዘናደዶ ብትኽክል ገይሩ ናይ እግዚኣብሔር ቃል ይዛረበና እምበኣር ሙሴ ድማ ንእያሱ ሰባት ሕረየልና እሞ ይብሎ ወፂእኻ ምስ ኣማሊቕ ተዋጋ ይብሎ በቃ ንድሕሪት የለን ህዝቢ ኣምላኽ ንድሕሪተ ይብልን ንምንታይ እግዚኣብሔር ኣብ ማእኸሉ እዩ ዝዋገበሉ እግዚኣብሔር እዩ ሰማይን ምድርን ዝፈጠረ ናይ ፍጥረታት ኩሉ ምንጪ ዝኾነ ኣቦ ጎይታ ሰራዊት እግዚኣብሔር እዩ ስለዚ ውፃእ ይብሎ ኣነ ፅባሕ በትሪ ኣምላኽ ኣብ ኢደ ሒዘ ኣብ ርእሲ እቲ እምባ ደው ክብል የብሎ በትሪ ኣምላኽ ስልጣን ኣምላኽ ህልውና ኣምላኽ ሒዞ ክወፅየ እታ ባሕሪ ኤርትራ ክሳገሩ ከለዉ በትሪኻ ዘርግሕ ዝበሎ በቲ በትሪ እውን በሎ ኢሉ ምስ ተዛረቦ እግዚኣብሔር እታ በትሪ ናይ እግዚኣብሔር ኢድ እታ በትሪ ስልጣን ዘለዋ ኢድ ተኣምር ዘለዋ በትሪ እያ ሎማ ዓንቲ እውን እታ በትሪ ሒዞ ክወፅየ እዩ እያሱ ከዓ ከምቲ ሙሴ ዝበሎ ገበረ ይብል ምስ ኣማሊቃውያን ከዓ ተዋግኡ ሙሴን ኣሮንን ሁርን ድማ ናብ ርእሲ እቲ እምባ ደየቡ ሙሴ ኢዱ ኸልዕል እንከሎ እስራኤላውያን ይስዕሩ ነበሩ ሙሴ ኢዱ ከውርድ እንከሎ ድማ ኣማሊቃውያን ይስዕሩ ነበሩ ይብል ኣብዚ ሓደ ሓሳብ ከብ ይደሊ ሎማዓንቲ መንፈሳዊ ህይወትና ከመይ እዩ ከመይ ንደክምዶ ንልሕልሕ ዲና ንፅልዶ ንንብብዶ ንማልድዶ ነቲ ዕያ ኣምላኽ ንተግህዶ ወይስ ትግሃትና ዘለና ቅንዓትና ቅድስናና ጸሎትና ይወርድ ወይ ከዓ ይልዕል ይትሕድ ከመይ እግዚኣብሔር ኩሉ ግዜ ብሓደ ዓይነት ልዕልና ዘለዎ ብሓደ ዓይነት ድግሪ ክንብሎ ንኽእል ኢና ክንመላለስ ይደልየና ክንፅሊ ይደልየና እምበኣር ሙሴ ኣእዳዊ ስለ ዝረብረበ እምኒ ወሲዶም እውን ኣብ ትሕቲ ኣምበር ይብል ትውግእ ግዜ ስለ ዝወሰደ ሙሴ ኢዱ ክርብርብ ከሎ ኣእማን ከይቀረየ ደራሪቦም ክድግፍዎ በዓል ሁር ኣሮንን እንደገና ብየማነ ፀጋም ኮይኖም ክድግፍዎ እግዚኣብሔር እንደገና ክዋጋእ እንከሎ እግዚኣብሔር ናይ ኪዳን ኣምላኽ እዩ ብሙሴ ገይሩ ይዋጋእ ብሙሴ ገይሩ ይመርሕ ብሙሴ ገይሩ ህዝቡ ይመክር ብሙሴ ገይሩ ንኣማሊቅ እውን ይዋጋእ እግዚኣብሔር ናይ ኪዳን ኣምላኽ እዩ እምበኣር ኢዱ ኸልዕል ከሎ ኣማሊቅ ይሽነፉ
ኢዱ ክልሕልሕ ወይ ከዓ ክደክም ከሎ ኣማሊቅ የሸንፉ ነይሮም። ሎማ ዓንቲ ናይ ስጋ ሓሳብ ናይ ምድሪ ሓሳብ የሸንፈና እንተሎ ኢድና ናብ እግዚኣብሔር ክነልዕል ኣለና። ሓይሊ እንተጎዲልና፣ ፀጋ እንተጎዲልና፣ ትብዓት እንተጎዲልና ናብ እግዚኣብሔር ኢድና ክነልዕል ኣለና። እግዚኣብሔር እዚን ከምዚን ኮይነ ኣለኹ ንስኻ ረአዮ ሓይሊ ሃበኒ፣ ሓይሊ ዕጥቐኒ፣ ፀጋ ሃበኒ። ደስ ዝብለኒ ናይ እግዚኣብሔር ቃል ኣሎ ኣብ ቲቶ መፅሓፍ ምዕራፍ 2 ፍቕዲ 11 ዓለማውነትን ምድራውነትን ስጋውነትን ዘኽሕድ ፀጋ ኣምላኽ ተገሊፁ እዩ ማ ይብል። ናብኡ ናብቲ ፀጋ ኣምላኽ ናብኡ ቅረቡ ንሱ ከዓ ክርስቶስ እዩ ይብል። ናብኡ ክንቀርብ ከለና ኢድና ክነልዕል ከለና ንእግዚኣብሔር ክንልሙኖ ከለና እግዚኣብሔር ከዓ ብርግፅ ሓይልን ብርትዕን ፀጋን ይበና። ስለዚ ናብ እግዚኣብሔር ክንቀርብ ክንፅሊ ምስኡ ክንነብር ከም ዘለና እዩ እግዚኣብሔር ብቓሉ ዝምዕደና ዘሎ። እምበኣር እግዚኣብሔር ንሙሴ ንዝኽሪ ኣማሊቃውያን ካብ ትሕቲ ሰማይ ፈፂመ ክድምስስ እዮሞ ይብሎ ምእንቲ ክዝከር ኣብ መፅሓፍ ፀሓፈ ኢሉ ንእያሱ እውን ንገሮ ኢሉ እዚ ነገር እዚ ኣብ መፅሓፍ ተፃሒፉ ክትፀንሕ እግዚኣብሔር ናይ ባዕሉ ስራሕ ኣብ ካሊእ ግዜ ክሰርሕ ከምዝኽእል ታሪክ ኮይኑ ክትፅሓፍ ከም ዘለዎ ንሙሴ ንወዱ እውን ክዛረቦ ከም ዘለዎ እግዚኣብሔር ኣምላኽ ኣጠንቂቑ ይዛረቦ። እና ነዚ እዩ ነዚ እዩ እግዚኣብሔር ኣብ ቀዳማይ ሳሙኤል ምዕራፍ 15 ክንጅምር ከለና ዘንበብናዮ ካብ ፍቕዲ ሓደ ጀሚርና ሕጂ እግዚኣብሔር ድሕሪ ክንደይ ፀኒሑ ንኣማሊቃውያን ዝብቀለሉ ስርዓት ዘትሕዘሉ ግዜ ሰዓት ስለ ዝበፅሐ እንደገና ንነቢይ ሳሙኤል ፀዊዑ ዓብዪ ናይ እግዚኣብሔር ሰብ ሳሙኤል ብብዙሕ መከራ ዝመፀ ወድሃና ቃሉ ኣብ ምድሪ ጥብ ዘይብል ንእግዚኣብሔር ኣኽቢሩ ዝሓለፈ እንደገና ከምዚ ኢሉ ብንሳኦል ይዛረቦ ኣማሊቕ ንኸጥፍእ ሓሳብ እግዚኣብሔር ቃል እግዚኣብሔር ንኽፍፅም እታ ዋና እግዚኣብሔር ዝተዛረቦ ንኽፍፅም እግዚኣብሔር ተዛሪብዎ እዩ። ሳኦል ግን ካብቲ ናይ እግዚኣብሔር ነገር ዘወር ክብል ከሎ ንርኢ ሎማ ዓንቲ ካብ ናይ እግዚኣብሔር ሓሳብን ፍቓድን ካብቲ ፍቕሩ ካብቲ ምሕረቱን ሳህሉን ዘወር ዘብለና ኣሎ ናብ ፍቓዱ ዳኣ ክንምለስ ኣለና ክንምለስ ምስኡ ሕጂ እውን ክንስማዕማዕ ምስ እግዚኣብሔር ተስማዕማዕ ኢልዎ ንእዮ ሰናይ ክትረክብ ኢኻ ምሕረት ክትረክብ ኢኻ ዕረፍቲ ክትረክብ ኢኻ ይብሎ ምስ እግዚኣብሔር ኣምላኽ ተስማዕማዕ ምስኡ ትስማዕማዕ ነገርካ ኩሉ ይስማዕማዕ ምስ ኣምላኽካ እግዚኣብሔር ትስማዕማዕ ሰናይካ ነገር ኩሉ ሰናይ ይኸውን ሰላምካ ኩሉ ሰናይ ይኸውን ምእታ ምውፃእካ ኩሉ ዝተስማዕምዐ ይኸውን። ክብሪ ንኣምላኽና ንእግዚኣብሔር ይኹን። ዝተሰማዕምዐ ዝተሰማምዐ ይኹን ሂወትካ ምስ እግዚኣብሔር ዝተሰማምዐ ማለት በቃ ምስኡ ዝተወሃሃደ ምስ እግዚኣብሔር ኣምላኽ ስኒ ዝተጣበቐን ዝተወሃሃደን ዝተስማዕምዐን ይኸውን። እዚ ኣበይ ይርከብ? ዕድለኛታት እዮም ዝረኽብዎ። ሎማ ዓንቲ ግን ናብዚ ዕድል እዚ እግዚኣብሔር ብቓሉ ፃውዒት ይገብረና ኣለና። ኣብ ፍቕዲ 7 ናብ ሳሙኤል መፅሓፍ ክምለስ ከለኹ ሳኦል ድማ ንኣማሊቃውያን ካብ ሓዊላ ክስካብ ኣብታ መንፅር ግብፂ ዘላ ሽር ሰዓሮም ይብል። ብርግፅ ተዋጊ እዩ፣ ግን ናብ ማን ድኽምታ እግዚኣብሔር ዝበላ ገይሩ ሓቢርና ክንርኢ ኢና። እንታይ ይብል ኣብ ፍቕዲ 8 ንኣጋግ ንጉስ ኣማሊቃውያን ከዓ ብሂወቱ ሒዘ ይብል፣ ብሂወቱ ሓስክዎ ይብል፣ ንብዘለቲ ህዝቢ እውን ብስሕለት ሰይፊ ፈፂመ ኣጥፍአ ይብል። ይገርም እዩ። እግዚኣብሔር ዝበሎ ካሊእ ንሱ ዝገበሮ ካሊእ ኮይኑ ንእሽተን ናይ ምምሕልላፍ ንእሽተን እውን ኣይኮነን፣ ብርግፅ ዓብዪ እዩ። እግዚኣብሔር እውን ኣቆጢዕዎ እዩ፣ ኣናዲድዎ እዩ። እግዚኣብሔር ሱ ኮሪ እዩ፣ ኮሪ ብርግፅ። ንኣጋግ ንጉስ ኣጥፊ ኢልዎ እግዚኣብሔር፣ ብሂወቱ ግን ሒዝዎ መፅዩ። ከምታ እግዚኣብሔር ዝበላ እያ ክትከውን ነራ። ሳኦልን እቲ ህዝብን ግና ንኣጋግን ነተን ዝበለፃ ኣባጊዕን ኣሓን ንሓፍወን ይብል። ነቲ ንዕቑን ዘይጠቅምን እንስሳ ግና ፈፂሞም ኣጥፍእዎ ይብል። ኣንኪሁ ፀጋየ ፅግበኒ ኣብ ልሙዕ ሸኻየ ውዕለኒ ንጉስነቱ ኣዝዩ ምችዩ ፈትየዮ ስለ ዝፈትወኒ ከይተበገሱ ጸላተይ ዲፕሎማይ ትተንክልይ ብኣይ ዝመፅ ወይ ፈቱንዩ ይበቀን እዩ ፍትወይ ሕያዋይ ጓሳ የሱስ ሕያዋይ ጓሳ ሕያዋይ ጓሳ የሱስ ሕያዋይ ጓሳ
ምሳገልሮ ድም ሰላምና ይኹም ዘለኹም ነፍቀረኩም ሰማዕትና ፓስተር ሚካኤል አብርሃ ካብ ሎሚ ጀሚሩ ብዛዕባ ጴጥሮስ ኣስተምሮ ክቐርበልና እዩ። ንሕጂ ጴጥሮስ ሓደ ካብቶም እትሓርዩ ሃዋርያት ምዃኑ ዘብርህ ክቐርበልና እዩ። ሃቢርና ንከታተሎ እንደገና እዚ ዕድል እዚ ስለዝሃበና ስም እግዚአብሔር ተመስገነ ይሁን። ቀጥልና ብዛዕባ ጴጥሮስ ክንምሃርና ናይ ሎሚ ኣርእስትና ሓደ ካብቶም እትሓርዩ ሃዋርያት ዝብል እዩ። እዚ ኣብ ሰለስተ ዝተፈላለየ ቦታታት ናይ መጽሓፍ ቅዱስ ኣብ ሰለስተ ወንጌላት ተጠቂሱ ንሪኦ። ኣብ ወንጌል ማቴዎስ ምዕራፍ 10 ካብ 1 ክሳብ 4 ከምኡ እውን ወንጌል ማርቆስ ምዕራፍ 3 ካብ 13 ክሳብ 19 እንደገና እውን ካብ ወንጌል ሉቃስ ምዕራፍ 6 ካብ 12 ክሳብ 19 ግና ከመእተዊ ክኾነና ምእንቲ ተፈላለየ ጥቕስታት ክንወስድ ኢና። ካብ ወንጌል ማቴዎስ ምዕራፍ 10 ጥቕስ 2 ክሳብ 4 ካብ ወንጌል ማርቆስ ምዕራፍ 3 ጥቕስ 13 ክሳብ 15 ካብ ወንጌል ሉቃስ ምዕራፍ 6 ጥቕስ 12 13 ከነንብብ ኢና። ስማት እቶም 12 ሐዋርያት እዚ እዩ። ቀዳማይ እቲ ጴጥሮስ ተባሂሉ ዘሎ ስምዖን፣ እንድርያስ ከዓ ሓዉ፣ ያዕቆብ ወዲ ዘብዴዎስ፣ ዮሐንስ ከዓ ሓዉ፣ ፊልጶስ፣ በርተሎሜዎስ፣ ቶማስን፣ ማቴዎስ እቲ ተጋውን፣ ያዕቆብ ወዲ ኤልፊዮስን፣ እቲ ታዴዎስ ተባሂሉ ዘሎ ልብዴዎስን፣ ስምዖን በዓል ቃናን፣ እቲ ዘትሕዞ ይሁዳ ኣስቆሮታውን፣ ናብ ከረን ደይቡ ድማ ንዝደልዮም ጸውዐ ናብኡ ኸዓ መጹ። ምስኡ ምእንቲ ክኾኑ ክሰብኩ ምእንቲ ክልእኩም 12 ገበሮም። ሕሙማት ክሕዩ ኣጋንንቲ እውን ከውፁ ድማ ሥልጣን ሃቦም። ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ፣ ለይቲ ብምልእታ ብጸሎት ናብ ኣምላኽ ነቒሑ ሓደረ። ምስ ወግሐ ንደቀ መዛሙርቱ ናብኡ ጸውዖም፣ ካባታቶም ሐዋርያት ኢሉ ዝስመዮም 12 ሓረ። እግዚአብሔር ኣምላኽና ነመስግነካሉና ስለ ዅሉ ቃልካ። በዛ እዋን ዚኣኻ ንስኻ እግዚአብሔር ኣምላኽና ንቓልካ ኸተሰንዮ ልባትና እውን ከተስፍሕ ንጽሊ ኣሎና። እግዚአብሔር ኣምላኽና ኣብዚ ምሕራይ ናይዞም 12 ሐዋርያት ንተግባራትካ ኩሉ ከነለሊ ክድግፈና ንጽሊ ኣሎና። ብዅሉ ርድኣና ሰናይ ነገር ግበረልና። ስም እግዚአብሔር ኣቦን እግዚአብሔር ወድን እግዚአብሔር መንፈስ ቅዱስን ሓደ ኣምላኽ ኣሜን። ኣብዚ ናይ ሎሚ ኣርእስትና ጐይታና ኢየሱስ ነቶም ሐዋርያት ብኸመይ መገዲ ከም ዝሓረዮም ኢና ክንሪኢ። መጀመርታ እቲ መገዲ ናይ ምሕራዩ ካብቶም ናይ ማርቆስን ናይ ሉቃስን ዘሎ ዛንታ ወሲድና ክንሪኢ ኢና። እዚኦም ክልቲኦም ክገልጹ ከለዉ ከመይ ኢሎም ከም እትሓርዩ ክገልጹ ከለዉ ከምዚ ኢሎም፣ ጐይታና ኢየሱስ ክርስቶስ ምሉእ ለይቲ ክጽሊ ሓደረ፣ ምሉእ ለይቲ ክጽሊ ሓደረ። ስለዚ ፍረ ናይ ጸሎትዮም ዚኣቶም ማለት እዩ። ስቒሉ መጸለይ ተረኽበ ኢሉ ኣይኮነን። ብዙሓት ሰባትዮም ዝስዕብዎ ነይሮም ኣብዚ እዋን እዚ። ኣዝዮም ብዙሓት እንተው ሓደ 70 ዝኾኑ ሰባት ሰዓብቲ ነይሮሞ። ኣብቶም ሰዓብቲ ናይ ጐይታና የሱስ ክርስቶስ ክንርኢ ከሎና ብጕጅለታት ዝተኸፈሉ እዮም። ሰለስተ ቀንዲ ኣውራ ዝኾኑ ነይሮም። እዚኦም ከዓ ጴጥሮስን ዮሐንስን ያዕቆብን እዮም። ክልተ ደቂ ዘብዴዎስን ጴጥሮስን። እዚኦም ኩሉ ግዜ ኣብ ኩሉ ቦታ ካብኡ ዘይተፈልዩ እዮም። እዚኣቶም ኣብ ኩሉ ቦታ ምስ የሱስ ዝተረኽብዎም እዮም። ካብቶም 12 እቶም ዝተረፉ 9 ኸዓ ኣብ ኩሉ ቦታ ምስኡ ክነሶም፣ ኣብ ሰለስተ ቦታታት ግን ንሳቶም ኣይተረኽቡን። እታ ቀዳመይቲ ኣብቲ ነታ ጓል ያኢሮስ ከተንስአ ከሎ ምስኡ ኣይነበሩን። እታ ካልአይቲ ኣብ ከረን ምልዋጥ ክህሉ ኸሎ ምስኡ ኣይነበሩን። እታ ሳልሰይቲ ኣብ ጌተ ሰማኒ ፍልይ ኢሉ ክጽሊ ኸሎ ምስኡ ኣይነበሩን። እዞም ሰለስትዮም ጥራሕዮም ነይሮም። ስለዚ እቲኣቶም ፍልይ ኢሎም እዮም ነይሮም፣ እዞም ሰለስትዮም ግን ምስኡ ነይሮም። ስለዚ እዚኦም ሰለስትዮም ፈጺሞም ዘይተፈልዮም።
እቶም ካልኦት ሸዓተ ግን ኣብቲ ካልእ ኩሉ ምስኡ ከለዉ ግና ኸ ኣብዘን ሰለስተ ቦታታት እዚኣተን ኣይንረኽቦምን ኢና። ስለዚ ጴጥሮስ ሓደ ካብቶም ኣዝዮም ኣገደስቲ ሃዋርያት እዩ። ካብ የሱስ ክርስቶስ ካብታ ምስኡ ምኻድ ዝጀመረላ ዕለት ጀሚሩ ሓንቲ ደቂቕ እኳ ዳርጋ ዘይተፈልዮ እዩ። ብዘይካቲ ክጽሊ ጐይታ ንበይኑ ክኸይድ ከሎ እንተዘይኮይኑ። ስለዚ ኩሉ ግዜ ምስኡ ዘሎ እዩ። እዚ ኣዝዩ ብሉፅ ሃዋርያ ከም ዝነበረ ንርኢ። ነዞም ሃዋርያት እዚኣቶም ክመርጾም ከሎ ካርዮም ከሎ ጐይታ ናይ የሱስ ክርስቶስ ለይቲ ብምልእታ ብጸሎት ሓደረ ይብለና። ምሉእ ለይቲ ብጸሎት ከም ዝሓደረ ንርኢ። ከምዚ ይብል፣ ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ፣ ለይቲ ብምልእታ ብጸሎት ናብ ኣምላኽ ንቕሑ ሓደረ። ምስ ወግሐ ኸዓ ንደቂ መዛሙርቱ ናብኡ ጸውዖም። ካባታቶም ከዓ ሃዋርያት ዝሰመዮም 12 ሓረ ማስ ኣብ ጸሎት ምስ ሓደረ። እምበኣር ኣነን ንስኻትኩምን ንዓብዪ ኣገልግሎት ሰባት ክንሰይም ከሎና ኣዝዩ ኣገዳሲ እዩ ጸሎት ክንገብር። ጾምን ጸሎትን ጌርና ኩሉ ግዜ ተዳሊና ክንጸንሕ ኣዝዩ ኣገዳሲ እዩ። ምኽንያቱ እንታይ ኢና ንብል ዘለና? እግዚኣብሔር ንስኻ ሕለፎ፣ ንሕና ዘይኮነስ ንስኻ ኹን እቲ ዝሓሪ። ኣብዛ እዋን እዚኣ ጐይታ ናይ የሱስ ክርስቶስ ክጽሊ ከሎ እንታይ ዝብል ዘሎ? እግዚኣብሔር ኣቦ ብዙሓት እዮም ዝስዕቡኒ ዘለዉ። ኣብዛ እዋን እዚኣ እቶም 12 ኣለዉ፣ ድሕሪኦም ከዓ 7 ኣለዉ፣ ብድሕሪኦም 120 ኣለዉ፣ ብድሕሪኦም 500 ዝኾኑ ኣለዉ፣ ብዙሓት ሰዓብቲ እዮም ዘለዎ። ካብዞም ኩሎም ግን 12 ክመርፅ ደልዩ፣ ክሓሪ ደልዩ። ስለዚ ለይቲ ብምልእታ ብጸሎት ሓደረ። ፍረ ጸሎት እዮም። ኩሉ ግዜ ፍረ ጸሎት ዓብዪ ዓወት እዩ። ክደግማ የቲ ሓሳብ ክትርዳእኩም ስለ ዝደሊ፣ ፍረ ጸሎት ዓብዪ ዓወት እዩ። እምበኣር ንዕዮ ጐይታ ሰባት ክንምዝዝ ከሎና፣ ንሕና እውን ንዕዮ ጐይታ ክንከይድ ከሎና ብጸሎት ክንሰንዮ ኣዝዩ ኣዝዩ ኣገዳሲ ነገር እዩ። እግዚኣብሔር ክድግፈና እዚ ክንገብር ይግባአና። እዚ ካብ ጐይታና የሱስ እንርዶ እዩ። ሕጂ ጐይታና የሱስ ክሓርዮም ከሎ ኣስማቶም ዘርዚሩልና። እቲ ቐዳማይ ተጠቒሱ ዘሎ መን እዩ? ማቴዎስ ብፍላይ ብንጹር ገሊጽዎ፣ እቲ ቐዳማይ ጴጥሮስ ኢሉና ኣሎ። ስምዖን ጴጥሮስ ተባሂሉ ዘሎ ስምዖን፣ ቀዳማይ ስሙ መን እዩ? ስምዖን እዩ። ኢየሱስ ግን ስም ቀይሩሉ፣ ከውሒ ኢልዎ። ስለዚ እዚ ኣዝዩ ኣገዳሲ ዝኾነ ሃዋርያ እዩ። እቲ ቀዳማይ ተሰምዩ ዘሎ ኣብ ኩለንተን ምዕራፋት፣ ኣብዘን ሰለስትየን ምዕራፋት እዚኣተን እቲ ኣስማት ዝርዝር ክትርኢ ከለኹም ቀዳማይ ተጠቒሱ ዘሎ ጴጥሮስ እዩ። እዚ ኣገዳሲ ዝኾነ ሃዋርያ እምበኣር የሱስ ይሓርይዎ፣ ንሱ ባዕሉ ደልይዎ ኣይኮነን። እምበኣር ብዛዕባ ጽውዓ እግረ መንገደይ ኣብዚ ክዛረብ እደሊ። ክቡራት ህዝቢ ኣምላኽ፣ እቲ ዝዓበየ ባእሲ ኣብ ቤተ ክርስቲያን ሕጂ ኮይኑ ዘሎ ጽውዓ እዩ። እሱ ግን ካብ ኣምላኽ እዩ፣ ውህበት እዩ። ነቲ ውህበት ኣምላኽ ንሕና ደሊና እውን ክንልውጦ ኣይንኽእልን ኢና። ኣቱም ለይትን መዓልትን ፋሕተር ክትብሉ ተሓድሩ ዘለኹም እግዚኣብሔር እዛ ውህበት ዝኣሃበኒ ኢልኩም እዚ ውህበት ኣይኮነን። እቲ ዝለመንኩምዎ እግዚኣብሔር ተሂብኩም ውህበት ኣይኮነን። ውህበት ክኸውን እንተዳ ኾይኑ ንሱ ዝደለዮ ክህበኩም ከሎ ጥራሕ እዩ። ስለዚ ውህበት ካብ እግዚኣብሔር ጥራሕ እዩ። ሰባት ተነቢዮም ውህበት ክህብኹም ኣይክእሉን እዮም። ብፍጹም ፍቓድ ኣምላኽ ኣይኮነን። እግዚኣብሔር ንኣኻ ከይጸውዐ ብሰባት ክዛረበካ ኣይክእልን እዩ። ብሰባት ዝዛረበካ ንመረጋገጺ ጥራሕ እዩ። እግዚኣብሔር ኣቐዲሙ ንኣኻ ነጊሩካ እንተዳ ኮይኑ እዩ ንኣኻ ኸይነገረካ ሰባት መጺኦም እግዚኣብሔር ከምዚ ኽትከውን ይደልየካ ኣሎ እንተ ደኣ ኢሎምኻ ካብ ተኣምኖ ተጠራጠሮ። ከቢድ ቃል ይዛረብ ከም ዘለኹ ይርዳኒ። ደጊመ ግን ክዛረወ ክርዳእኩም ስለ ዝደሊ፣ ካብ ክትኣምኖ ተጠራጠሮ። ምኽንያቱ ንመንፈስ ዘበለ ኣይትእመንዎ ዝብል ጽሑፍ ኣሎና። ስለዚ ክንምርምር ሓላፍነት ኣሎና። እግዚኣብሔር ፈጺሙ ዘይበለና ሰባት ንእዚ እግዚኣብሔር ዝብለካ ዘሎ እንተ ኢሎምና ሓሰውቲ ይኹም በሎ። ኣብቲ መጀመርታ ንዕዮ ክወፅእ ከለኹ ጐይታ ንኣይ ብወንጌል ከተገልግለኒ እየ ዝደሊ፣ ትምህርቲ ንኣኻ ኣይኮነን ኢሉኒ። ሽዑ ካብኡ ዕዮ ጀሚረ እናኸድኩ ከለኹ ብዙሕ ማዕገርገሪ ኸዓ ስለ ዝነበርኩ ኣብኡ ሕጂ እቶም ምሴናውያን ከኣልዩኒ ደልዮም፣ ግን ባዕሉ ከይዱ ኸዓ ክብሉ ስለ ዝደለዩ ዝመጽእ ዘሎ ዓመት እንታይ ሓሳብካ ኢሎምኒ። ኣብዚ ኸገልግል እየ ኢልዮም ሕጂ ሰንቢዶም፣ ሽዑ በልጸልየሉ ኢሎምኒ ንሓደ ሶምን ሂቦምኒ። ኣነ ኸዓ ኣይጸለኹን ሓቂ ክዛረብ ሕጂ ኣይጸለኹን መጽአ ድሓር እሄ ኢሎምኒ ከማይ ሓሳባተይ ኢለዮም።
شو تي مسيناوي مستر هيبار دز تبهله مسيناوي ايو نحنا خا صليناسي نسخا نفع تمهراي سلازخونكا اتسيخا نفع بالصباحكا مهرات زدليونا سلازخونو اغزابير كتمهار يزدليكا ايلوني شو انا ايليو مستر هيبارد وي املاخكا وي املاخي حد يوم حسوت يوم بزعباي سلازخونا كن املاخكا يو حساوي ليو صغيلي قبلني زي قبل اللغنيات والحنتي بالليل اغزابير ناي انت دا تزاريبوني اتي ناي زبلني يو حكي سبات زبلوني كون مستر هيبارد زبلني كون ينبي الله يزلو مستر هيبارد كي تردو قنا حساوي نبي نعو وينكم يليو حسوت يزن سخطو لزلخ قنا خي حجي مساهم كساوا مع سلا زيكل ازيا قدي فيو كخيدي حجي ونياتو تساوعنا خنا عيس لزين خل قنا خي حان تحكي خنقرك كادلي اكزي ابيهر ابزي تساوي عنو خمزلو ميت خميت رقصان ياس لزخنكو نسخاتكم زواتاكم لعلت ولا اب نيويورك يهلو إليو تماليسي عبزي خمسة قلقل ترتر زبهالي بلين ليو سنبيدو سباي مخنياتو أملاخ يلا نزول يلو إذا حسب النزول نحن أملاخ يلا نزول ندابل ناس يسس نا أملاخ سبيبا إلو سنبيدو كبرات هزب أملاخ أتي إكزي أبير ناخم زبالكم نسو يتحكي نبيتروس يسوس بعلي يحاريو اندرياس هيكونن اندرياس انتم تسوكوا اندرياس هيكونن هواري أغيرو يسوس بعلو يحاريو سوعنا أللينا كنكيد يقبقنا اكزي ابيهر زحري خاتن انا زبقنا بار كبرت حزب املخ فلاي من سيات دكي ابزي كتتكرو ادليكم اللهو اكزي ابيهر ناخا زي بلكا بخالق سب كزاربكا اي كيلنيو كبيت قال يزارب زلهو يردانيو غناخي ازي حقي ازي كتردو ادلي ازوم سقيلهم هاتو تو كبلو اسغا اكزي ابيهر كم زي دليك اللهو زبلكم على حساباتكم زي نبره اكزي ابيهر فتشو زي تزارب انت قينو كاب كتأمنوا تتراتروا مرمروا تحفيوا أنا يكون كنزار بزلو نمنفس زبلة أي تأمنوا مرمروا دعمبر أي تأمنوا بيتروس هارياك خون يسوس يحريوا سلزي قويتا زهبنا وهبت خون انت داخوينو اكزياب هيري زهبنا نمبر نحنا زدلنا يكون نسخون قويتا يباركم نسألي اكزياب هيري عملخنا تمسقن نسخ عملخنا سلسخونكا ودخاب يسوس كريستوس سلت قبرلنا نمسجن فلايك أسلت تهبنا وهبت تمسجن سمكاز توارخي خن قويتانا يسوس سم آمين كحكي زحق وسعزايو يسوس كقواسيكا كم يسوس بلير كبير لبغا تغسينكا أبتحكي زلالنا يخنافو وحش مزقعي رغيبه ينبر اللغو خموالتا حبيبي يا واي قوسا يسوس يا واي قوسا يا واي قوسا يسوس يا واي قوسا يا واي ابو يسوس يا واي ابو يا واي ابو يسوس يا واي ابو كبرت سمعتنا اجل ولد دم سلامنا اخوكم كتكتاثلو صنيحكم بإنترنت نتكتاتولنا أمر ببحبريتا www.salamna.org ترخبونا كم أول؟ بفيسبوك بيوتيوب أب Voice of Salamna ترخبونا حتو؟ رئيتو ويكا كتبر كتو اتدالي حبريتا مزهل لكم Voice of Salamna @yahoo.com إلكم سردلنا صباح نتأبرا قيوة زبل مدبنا كتكتاتلو بخبري نعدمكم بتاوي وزي بيدكي وتويو زكتاتلني كم فين تراتنا هي اسمو يبالي عني صندقي رامو عبد علي تلالن فغريو أملاقي سيتاخس حلاوي بزوحيو ستنك غلي يا واي قوسا يسوس يا واي قوسا يا واي قوسا يسوس يا واي قوسا يا واي ابو يسوس يا واي ابو يا واي ابو يسوس يا واي ابو